እሺ ቤተሰብ፣ እንታይ ኢና ንሰምዕ ዘለና? ኣጆኹም ኣሕዋት፣ ሓግዙና፣ ንተሓጋገዝ። ቀሪ ስርዓት። ኣጆኹም ኣሕዋት። ሳሚ ኢኻ፣ ስለዚስ ብጣዕሚ እየ ዘመስግነካ ኣቦይ። ንሰብ ብገንዘብ ስለ ዝኸሓስካዮ፣ ገንዘብ ስለ ዝገበርካሉ ኣይኮነን ስድራኻ፣ ግን ካልኦት ረፊሶም ብህይወት ከለዉ። እንቋዕ እግዚኣብሔር ኣምላኽ ካብ ሞት ኣውፀካ ኣይትብለን እንዲኻ? እንዳ ወንጌል ነበርክ ድየ? ሶሪ። ትማሊ እኮ የወፀ ካብ ሕክምና። ካብ ሞት የወፀ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። የዒንተይ ምስ ተተኽላ መልዓሊ ስኢነ፣ ሓታቲ ጠልቂ ዕብድብድ እንዲለ፣ ዕብድብድ እንዲለ፣ ዕብድብድ እንዲለ፣ ካብ መል እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም፣ ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም፣ ላይክ እናገበርኩም እዚ ቪድዮታት ቀጽልዎ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ኣስመርዮስ፣ ሓቂ ንምዝራብ ኣስመራ ዓርከይ፣ ኣብዛ ቃልሲ እኳ ኣስመራ ዓርከይ፣ ሓቂ ንምዝራብ እዚኦም ደቂ ካልእ፣ ኣብ ናይ ካልእ ቦታታት ኤርትራ ዝቕመጡ ደቂ ካልእ ዞባታት፣ ኣብዚ ቃልሲ፣ ናይ ብሓቂ ዝገብርዎ ዘሎ ቀሊል ኣይኮ። ኣስመርዮስ ደኣ እኮ ንህዝቢ ኤርትራ ኣግዲዕናዮ ኢና ሓቂ ንምዝራብ። ኣስመርዮስ የለናን እኳ። ኣስመርዮስ። ዋ፣ ኣስመርዮስ የለናን። ሓቂ ኣይንጽላእ እያ። ዋ፣ ኣስመርዮስ ደኣ ሎሚ ዶ የላ? ጀምዓ የላ፣ ምን የላ? ኢታ ተበልካስ፣ ዋ፣ ደኣ መሪ፣ ከመይ ኣለኻ? ትከታተለካ እንድየ ዘለኹ፣ ኣንበሳ፣ ኣብ ጎንኻ ኣለና። ዋ፣ እሞ ከነእትወካ። ኣብዚ ኸ ርእይቶ ትህብ ዶ? ኦ፣ ሜራ ዓርኪ፣ ኣነ ደኣ ደይፈትዋ እዛ ላይፍ፣ እዛ ላይፍ እኮ ይፈትዋን እኮ፣ ኣነ ደኣ እዛ ዘረባ። ዋይ፣ እሞ ከምዚኣ ተኾይና ደኣ ከመይ ክትከውን እያ ደኣ? የለን፣ ብለካ እንድየ ዘለኹ። ኣዝማሪኖ ዓርከይ፣ ገና ናይ ዌስት ኢንድ፣ ናይ ሻምሩክ ኬፋት ኣይወጻሉን። ዋ፣ ክለብ ሰሪሑ ቦቾፊልያ ዝበሃል ክለብ፣ ቦቾፊልያ ናይ ባስኬትቦል መጻወቲ እንዳ ሻሂ ገይሮሞ ነይሮም። ቦቾፊልያ ዝበሃል ክለብ ገይሩ ይድንስ ኣሎ። ንሕና ኸዓ ሃገር ከነድሕን ይድንስ ኣሎ። ግን ሓቆም ካባይ ንሶም ይሕሹ። እዞም ደቂ ገጠርሲ፣ ሓቂ ዘረባ እኳ ብዙሓት እኳ ንዓይ የኽብሩኒ እንድዮም። እዞም ገሊኦም ክኽሕዱኒ ከለዉ ግን ነዚ ቃልሲ ጥንጥን ኣቢልካዮ ናብዚ ናይ ቦቾፊልያ ናይት ክለብ ከድካ ኣብኡ፣ ክሳይ ጥራሕ እዩ ዝብል። ኣየትወካን እየ። ኣየትወካን እየ። ኣነ ከም ካሊእ ኤርትራዊ ኣይኮንኩን። እንድሕር ንዓይ ዘየኽበርካኒ ኣይትኣቱን ኢኻ ናብዚ ገዛ። ሓንቲ ዋላ ዝኾነ ቃል እንድሕር ብቕድሚት ወሲኽካለይ ኣየትወካን እየ። መን ኢኻ እስኻ? ወይ ከረጋግጽ ዝደሊ ነይሩ ተዝኸውን፣ ዘርእሰናይ ግርማይ ኣሎ እንዶ ወዲ ጓዓዚ። ዘርእሰናይ ክንደይ ግዜ ኣብቲ ቻነል ናይ ሶሎ ሜዳ ተዓዲሙ ይፈልጥ እዩ። ባይ ዘ ወይ ዘርእሰናይ፣ ኣነ ኣብዚ ምስለኩም፣ ዘርእሰናይ ሓደ ተሓታቲ እዩ። ወዲ ጓዕቲት ዘርእሰናይ፣ ነቦ ነሽነሽ ፈልጦ እዩ። ነሽነሽ ከኣ ንዘርእሰናይ ኩሉ ግዜ የጋልጾ እዩ። ሓቂ ሓቁ ይዛረብ እዩ ማለት እዩ። ወዲ ዓዱ ከም ምዃኑ ከምዚ ዘይሓለየለይ ወይ ኣሕሊፉ ሂቡኒ ዝዓይነቱ፣ ዘርእሰናይ ንባዕሉ ኣብዚ ምእሳር ናይ ኣቦ ነሽነሽ ተሓታታይ እዩ። ዘርእሰናይ ንባዕሉ ኣብዚ ምእሳር ናይ ኣቦ ነሽነሽ ተሓታታይ እዩ። ጸለሎ ማዳ። ነዚ ብኡ ንነሽነሽ ሕጂ ዝዛረብዎ ዘለዉ ሲ ሰብ ከሰጋግር ተታሒዙ እዩ ዝበሃል። በየን ኣረጋጊጾሞ? በየን ተረጋጊጹ? እዚ ሰብ እዚስ ባንዴርኡ ሒዙ ካብዞም ናይ ጽምዶ፣ ንጽምዶ ከይዱስ ካብቶም ባንዴርኡ ሒዙ ብትቕድሚት ዝኸይድ ዝነበረ እዩ። ንዓይ ዝመጸኒ ሓበሬታ ሕጂ ከምኡ እዩ። ማለት ቅድሚ ናብዚ ዩቱብ ምዝራበይሲ ኣብቲ ቅድሚት ካብቶም ቀንዲ፣ ቀንዲ፣ ቀንዲ ናይ መንግስቲ ደገፍቲ ኮይኑ ባንዴርኡ ሒዙ ብቲ ቅድሚት ዝኸይድ ዝነበረ እዩ። ሕጅስ ዋይ? ተረዲኹም? ዋይ? ሕጂ ኣነ ዝኾነ ኣቦ ነዚ ወላዲኡ ኣሚን፣ መዋፅእ ተፍጠረሉ፣ ሓቂ ሓይሽ። ዝኾነ ወላዲ ከነብል ኣይንደልዮ። ደይንፈልጦ ከዓ፣ ከምዚ ኮይኑ ዶ፣ ከምዚ ኮይኑ ኢልና ከዓ ዘይና ምዞም ድህውትቱ ክንህውትት ኣይንደልየና። ካብ ሕጂ ኒኖ ዝኾነ ወላዲ፣ ወይ ዝኾነ ሰብ ድሕሪ ሓደ ነገር ተኾይኑ ስጋብ ዘረጋገፅናዮ ኣነ ብወገነይ ክዛረበሉ እየ። ስጋብ ብፍትሓዊ ደረጃ። እንድሕር ገበን ተፈፂሙ ከዓ ገበን ፈፂሙ እዩ፣ ብገበኑ ክሕተት ኣለዎ ማለት እዩ። ኣባና ግን ቤት ፍርዲ ከይበፅሐ ገበነኛ ምዃኑ በቲ ፕሮፓጋንዳ ዝሰርሑ እዞም ናይ ባዶ ሰለስተ ደይ ሽሙ ትህቦ ብኡ ገርካ ሽዑ ሕራይ ኮነ፣ ሕራይ ኮነ። ገለ ገለ ከዓ ድብሉ ኣለዉ። ገለ ተዘይገብርሲ ምስ ተኣሰረን ዝብሉ ሰባት ካለዉ እዚ ብጣዕሚ ጌጋ እዩ። ስለዚ ናይዚ ሓውና ኣቦኡ መዋፅእ ትፍጠረሉ። ዝኾነ ወላዲ ኣብዚ ሰዓት እዚ ክኸብር፣ ብፍላይ ወዲ 65 ዓመት ክኸብር እምበር ኣብ ከምዚ ገልታዕታዕ ክብል ፅቡቅ ኣይኮነን። እንቋዕ እግዚኣብሔር ኣምላኽ ካብ ሞት ኣውፀካ ኣይትብለን እንዲኻ? እንዳ ወንጌል ነበርክ ድየ? ሶሪ። ትማሊ እኮ የወፀ ካብ ሕክምና። ካብ ሞት የወፀ። እንዳ ወንጌል፣ ምኽንያት ኤግዛምፕል ሓደጋ ኣጋጢሙ ነይሩ ናይ መኪና። ቀሪምኪ ነርኪ፣ ሰቲኺ ነርኪ። ኣታ ስቕ እንዳበልና እንታይ ምጭራይ ወረድኒ ንዕማሓሸኒ። ሓደጋ መኪና ኣነ እንዳዘወርኩ ከለኹ ቅድሚ ሕጂ እያ። ኣነ ሰቴ ሓደጋ ኣጋጢምኒ መኪናይ ኣብ ናይ ፖሊስ ተታሒዛ ኣላ ኩሉ። ስቕ እንዳበል ጣጣ ንስኻ መኪና ዘዊርካ ትኽእሎ? መን? እስኻ። ኣነ ኩሉ ሰብ ኣብ ዘሎ ማንቸስተር ሒዘ። ኣነስ ኣጆኹም ኣሕዋት ሓጉዙና ንተሓጋገዝ። ቀሪ ስርዓት። ኣጆኹም ኣሕዋተይ ሓጉዙና ጥራይ። ኣጆኹም ኣብ ጎንኹም ኢና በልና። ብደገ ዘለኹም ኣሕዋት ከዓ ሓጉዙና ኢኹም። ኩሉ ዝግበር ዘሎ ሓጉዙና፣ በጃኹም በጃኹም ሓጉዙና ኣሕዋት፣ ንተሓጋገዝ። ኣጆኹም ኣጆና፣ ቀሪብና ኢና ህዝቢ ኤርትራ። እዚ ኢሳያስ ኣፈወርቂ ዝገብሮ ዘሎ ስምምዓት ምስ ኢትዮጵያ ንዕቀት ህዝቢ ኤርትራ እዩ። ስለዚ ኣሕዋት፣ ጽባሕ ከየጣዕሰና ድምፅና ነስምዕ፣ ብዓውታ ኣይውክለናን እዩ ንበል ብሓደ ድምፂ። ኣጆኹም ኣጆና፣ መፍቶ ጓና ከይንኸውን። መንእሰይን ሰራዊትን ኤርትራ ተንስእ፣ ተንስእ፣ ተንስእ። ተባራበር ንህላወ ህዝብን ሃገርን ኤርትራ። ቅያ ስራሕ ንውድቀት ኢሳያስን ሰዓብቱን። ብደምን የዕጽምትን ብዝመጸት ሃገር ምጽዋት ይኣክል ንበል ብሓባር። ኣብ ዝሓጸረ ግዜ ኤርትራ ናይ ወደባት ኤርትራ ከቢሩን ተሓፊሩን ኣላትኒ ዝብላ ኮኸብ ሃገር ክትህልወና እያ። ዓወት ንውጽእ ህዝቢ ኤርትራ፣ ውድቀት ንህግደፍን ሰዓብቱን። ኣስመራ፣ ኤርትራ። ኣብ ኣዲስ ኣበባ መጺኦም ስድራኻ ኢሎምኻ 10 ቅርሺ ጠፊኣትኒ ኣላ ንባዕለይ እልሻ ኣለኹ ዝበልካ ፍጥረት ሲ እስኻ ንዓይ ክትድንግጸለይ ወይ ናብ ጽቡቕ ነገር ክትመርሓኒ ኣብ ሕማቕ ኮንካ ብዛዕባ ጽቡቕ ናተይ ክትምነ ከማን ብፍጹም ቅዱስ ኣይደልን። መጀመርታ ሲ እስኻስ ደሓን ዝኾነ ህይወት፣ ደሓን ዝኾነ ናብራ ክህልወካ ክኽእል ኣለዎ። ወዲ 30 ገለ መለ ዓመት ኢኻ እስኻ። ሓዳር ጌርካ፣ ናብራ መሪሕካ፣ ቆልዑ የዕቢኻ፣ ገለ ክትነብር እየ ዝምነየልካ ነይረ። እንተኾነ ጎጆ ግን ኣብዚ እንታይ ትብል ኣለኻ? ወይ ትብል ኣለኻ፣ ዋላ ሓንቲ ዘዝመጸ እዚኣ ከምዚኣ፣ እዚኣ ከምዚኣ፣ ዘይትፈልጦ፣ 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 ዘይትፈልጦ ምኽንያት። What the fuck, bro? What you doing, bro? በቃ 7 ዓመት፣ 6 ዓመት ጌርካ ኣብ ኢንግላንድ ሓንቲ እንግሊሽ how are you ከማን ኣይትኽእልን። ኣነ ይሓይሽ ካባኻ እንግሊሽ። ኣነ እዚ ማይ ከመይ ገይረ ከም ዝሰቲ፣ መግቢ ከመይ ገይረ ከም ዝበልዕ እፈልጥ ካባኻ ንላዕሊ። ኣብ ገዛ ኮንካ ዓዓ ክትብል ገጽካ ትከወል ከምዚ ሰኽራም ብዕራይ፣ ኣንታ ሰኽራም፣ ከምዚ ሰኽራም ብዕራይ ዓዓ ክትብል እምበር ካልእ ዋላ ሓንቲ የብልካን። እንታይ ኢኻ ጎጆ? መን ኢኻ ጎጆ? ጎጆ ቀዲምካ ህይወትካ ምራሕ እያ ሰሓቢ። ዋ። ትግበራ ሕጂ፣ ትግበራ ዛርበኒ። ዛርበኒ። ስቕ ኢለ ሰሚዐካ እየ። ሰዓት 6 ኣኺላ ከማን ምስ ገርካኒ። ሕጂ ምስ ክንደይ ኢኻ ትውድእ ሕጂ? ደሓን ምስ 28፣ ምስ 29 ክውድእ፣ ሚት ግበራ። ሕጂ ሰለስተ ዳዊት ደቂቕ እዚ ትውስኽ ኣለኻ። ኣንታ፣ ኦኬ፣ ሚት እንደግበረታ ዳዊት፣ ባ፣ ዝርዝር ደው በለኒ። ሕጂ ዳዊት፣ ኣምላኽ ተሓጒስና ኢና ምስ ኣደኻ ምበኣሳ። ተረጋጊጽኩም ትኸዱ ብሆላንድ ምስ ኣደኻ። ኣነ ማዕዶ ማዕዶ ኮይነ እየ ተዘራሪበ። ንስኻ ብሆላንዲ ነደኻ ዲያና ንኸይት ሰላም ንኸይትብላ ኢላ ፈላልያትካ። ተረጋጊጽካ ኢኻ ምስ ሓደ ነሩ ወዲ ደቀምሓረ ዝሸላ ብሩር ዝበተኸሉ ምስኡ ኢኻ ትድቅስ ነርካ። ደሓር ኣጋጣሚ ኣብ ሓደ ገዛ ኸይድካ። እቲ ኣምላኽ ደስ ኢሉኒ ከማን ምስ ኣደኻ ምበኣስካ ሕጉስ እየ። ንስኻ ምስ ኣደኻ ከለኻ ነደኻ እኮ ተደሊኻ ረጊጽካያ እኳ ክትሓልፍ። ከመይ ውዒልኩም ኣይትበሃሉ፣ ከመይ ሓዲርኩም ኣይትበሃሉ፣ ሰላም ኣይትበሃሉ፣ ገለ ኣይትበሃሉ። ካብታ ኣንደር ገዛ፣ ካብታ ድስቲ ዝነበረታ ገዛ፣ ጣይታ ትበልዕ ዝነበርካ፣ ተመሊስካ ተቢልካ ኢኻ። ኣሎ፣ ሻበይ። ሄሎ ኣቦይ፣ ሰላም ዶ? መርሓባ ዝወደይ፣ ከመይ ኣምሲኻ? ሰላም እየ፣ ሰላም እየ። ደቀስካ እንዲኻ ዶ? እዋ፣ ኣለና፣ ኣይደቀስናን፣ ኣይደቀስናን። እሺ፣ እሺ፣ ኣለኒ እንዲ ቦይ፣ ዩቱብ ኣለኒ፣ ዩቱብ ቻነል ኣለኒ እንድዩ። ዝኾነ ቪድዮ ገለ ዝዝርጋሓሉ። 150 ሰብ በጽሕ፣ 160,000 ሰብ በጽሕ። ሎሚ ኸዓ 200,000 ሰብ በጺሓ ማለት እዩ። መበል 200,000 በጺሖም ማለት እዩ። ዋይ፣ ኣንታ ሽሻይ ወደይ፣ መርቕ እንዲኻ፣ ኣንታ ሽሻይ ወደይ፣ እዚ ትምርቆ ዘለኻ መጨረሻ ዘለዎ እዩ፣ ኣንታ ሽሻይ ወደይ። ኣነ ድላየ ቀይሕን ጸሊምን ግደፍ እንዳበላዕኹን እንዳሰተኹን እንዳተኸደንኩንስ፣ ኣደይ ለይትን መዓልትን እንድያ ምሳኻ ትምርቕ፣ ኣንታ ሽሻይ ወደይ፣ ከምዚ ግዛ ሽሻይ ወደይ፣ ሓጎስካ የስምዓኒ፣ ውላድካ የርእየኒ፣ ኣሚንካ ናባኻ ትጸግዓልካ እንዳበለት ለይትን መዓልትን እንድያ ትምርቕ። ሕጂ ኸዓ እቲ ጸሎት ወለድኻ ናበይ ክኸይድ ኣንታ ሽሻይ ወደይ? እንቋዕ ንስኻ ትሕጎሰሉ፣ ረኸብካ ዝወደይ፣ ብጣዕሚ ደስ ኢሉና፣ ሕጉስ ለይቲ እሞ ኸዓ ድሮ ዮሃንስ ዝወደይ። እወ፣ ብጣዕሚ፣ ብጣዕሚ ጽቡቕ። ግን እሱ ጥራይ ኣይኮነን፣ እቲ ምርቓት ጥራይ ኣይኮነን ኣቦይ፣ ንዓይ እሺ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሞ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዕቱ ሰብስክራይብና ላይክ ምግባር ከይትርስዑ ኢኹም። Peace out.